وقن كان يوبلو على علت كان يوبلو كبسام دحت يوبلو الذي يمنت كان يوبلو وجبي وجب كان يوبلو سلفي وسلف كان يوبلو زور اللوا استوعل سلام تخطاتلت نايس channel كما تخونوا تبوك تكونوا ناي وتر تمليتنان بحقناني ولومون كم وتروا قداسن وانا ونتحسوتات هزنا لكم متسينا لنا سام مودات نايز بدم سانا كتصنحو لايك جيركم كجمرو دما بخبر نقدمكم جزي خي وسدنا نابت بروجرام كنا تشينا انتاي كادالو let's go. Into overdrive. Let's see what we get from this one. Moments ago, there's the video of the Vice President, J.D. Vance, boarding Air Force Two, heading for Islamabad, Pakistan, for high-stakes talks with Iran. High stakes, he said. Can they create an agreement that will end the war once and for all? So, it doesn't get bigger than this. Good morning, everybody. On a Friday, I'm Bill Hammer. Big 2 hours coming up right now. It's high stakes with hot takes. Yes, indeed. I like that. Hashtag. It'll be all weekend. I'm Dana Ferrer. كم تري وزن لهم لومي هذا أقداسي زررب أمونغ أمريكان باكستان أمونغ أمريكان إيران ككاد مخاني زنقر زلو اتمسرح بز كاد زلو إسرائيل كم وترو بارباراو سرحة تقتل كم زلاب ليبانوسي زنقر زلو الزون أكال نايتي سابوتاج نتي كجبر زخل زررب نعو نطبع مغيرون مركب ويون نتنقر كتكيرو اللو تخل منقد المفتعر زقبر زولو منقديو أمريكا نابتي زررب بكفوت لبي وي كتزرارب ريد وخينات متس كم زلاي زنقر زولو بحفشا إذا قداي زنابي كوزدنا مخانو نمقمات كبيدا يكونن مجمريا زيوم سبات زياتهم كاب حدا قداس زررب يوم وطيوم نتنابزو كويناتات يوم تذكروا ندحر خوينكم. It was like حدا عب زررب يكاد نيرو أب عمان يكاد نيرو أب جنيفا يكاد نيرو صبو زخنا وصيت كما تقول لك زخل أمريكا دونالد ترامب كوينات مريض كوينات ممراتو كل جينا بزح زرابي زلو جن ملو حلفنت كوز دولو زلو دما نسي مخنياتو أما خرتناتو التكوينات حدا جنياك خون كم زخل يزنقر نير التكوينات حدا جنياك خوني وتعبت أولاز قربلو زنبرنات بتادما أزيو ما قدست مخانو يزنقر نيرو حجيدا أنتاي كركبي خل أمريكا أنتاي سلز رغبات هنا بتأولات متزلا بحيلا كتفتحو زفتنت نقر سلدي سلطة نبت أولا متي الله يزبال زلو بقمت قالو إيران عبيت سكولارس انتاي كبلونا إذا كوينات زي أبز مقراصنا يتقصى أبزن كلته صومن سلام كما تسخلدو بزحات قمتناتهم كررادي يكونوا ناب كويناتكم لوسيوم يمزولو زلو العماد ما فلوتيو دونالد ترامب بتوريد ودولة ساقطي ميبي سلام كقبر مفتنة إسرائيل زبال نتنياهو قم بفت ما يواطوني سلمتاي كم زي واطو خريكم نتنياهو بفتهم سلام كدلي كلني مهنياتو أيكونن سلام كمت لن كانت رايزي بقراصنا يتقصى أبزن كلته صومن مسرحنا يكورابشن ناتو كجمر سلازوخانة أب إسرائيل كم بحدش تقام كفتر كفتني أنا بحكي إذا قرب زي تواصلي ولا رياليتي كرداك هيكني جن let's go أمريكان تايب له إيران تايب له قدم راينا قد من عبت كونتات متاونا مالتي مجمريا أتي كونتات نعتاتهم أب كمزي مواد رزقتهم زلوا أتي أبت أولا أنتاي كجبرغل نعوهم كنركن فتنينا من أنتاي كجبري دليلو حنت فيديو نيرا بالسوشيال ميديا تزور زلا زيها من البات تي مرحلتنا باكستان تي نيغوشيتر تيم تزاتاي ايران كما تخلو استراي كم تريو زلهم نفرتناتهم بملان سلازعنون نفاريتون اين برومني زبحال زلو it's very sad بزحات سبات زحزن بمبال زغلت وي ናይ ቀደምት ቪድዮ ንኢራን ነፋሪት ስለዘይ ላብናይ ካልእ ነፋሪት ዮም ናብቲ ቦታ መፅኦም ትልኽ ይዝበሃል ኣብ ካልእ ግዜውን ከረየኩም ክፍትኒ ብዙሓት ሰባት ከምኡ ኢሎሞም ንሓደ ሃገር ክሳዕ ክንደይ ገበናት ኣብ ልዕሊ ተፈፂሙ ከም ዘሎ እዮም ዝብሉ ንስማዕዮም እስከ ንሽቶ Peace talks in Islamabad on Saturday, but deep divisions, mutual distrust and several sticking points remain. The Iranian delegation, which is led by Parliamentary Speaker Mohammad Bagher Ghalibaf, arrived first in Pakistan's capital under heavy security. According to Iranian media, speaking on arrival, Ghalibaf said that Iran comes with good intentions, but warned that past negotiations with the US have been marked by failure and broken promises. Before arriving in Pakistan, كم تريو زلهم تهم زبلو زلو باكستان تي chief negotiator وكان negotiating team ناي إيران بتي
حلافي نايتي وحبك قال ناي بايتو ناي إيران يزبرح زلو غاليباف يدبحل بناي أمريكا دما بمختل بريزنت جي دي فانس يزمرح زلو جي دي فانس دما إيران يوم مريض أما مهنياتو تي تشيف نيغوشيتر ناي أمريكا እቲ ስቲቭ ቪትኮፍ ዝበሃል ከምኡውን ጃሬድ ኩሽነር ዝበሃሉ ክልቲኦም ጽዮናውያን ስለ ዝኾኑ ምሳቶም ክንዘራረብ ውፅኢት ክረኣየና ኣይክእልኒ ብምባል ኢራን ምክትል ፕሬዚደንት ጄዲ ቫንስ ምምራፆም እውን ኣገዳሲ እዩ። ምክንያቱ ጄዲ ቫንስ ነቲ ኩናት ኣይደልዮን እዩ ነይሩ። ሕጂ ብዝቐረባ ዝወፀ ሲክረት ሕቡእ ኣኼባ ናይ ኣሜሪካ ብኒውዮርክ ታይምስ ዘውፅኦ እንተሎ ድማ ጄዲ ቫንስ እዚ ኩናት ዛነ ኣይደልዮን እየ ሕማቅ ሓሳብ ምዃኑ ሓሳበይሲ ከምዘይድግፎ ትፈልጥ ኢኻ ግን ፕሬዚደንት ናይ ኣሜሪካ ስለ ዝኾንካ ክድግፈካ ውሳነ ናትካ እንድሕር ኮይኑ ክድግፈካ ግን ንዓይ ሕማቅ ሓሳብ ኢለ ዝኣምናኒ ኢልዎ ነይሩ ይበሃል። ዳትስ ዋይ ድማ ነቲ ኩናት ጠጠው ንክብል ኢንሰንቲቭ ኣለዎ። ልዕሊ ኩሉ ጄዲ ቫንስ ኣብ 2028 ዝመፁ ዘሎ ምርጫ ተወዳዳሪ ክኸውን ዝኽእል ሕፁይ ናይ ኣሜሪካ ክኸውን ከም ዝኽእል ፕሬዚደንሻል ካንዲዴት ክኸውን ከም ዝኽእል እዩ ዝንገር ዘሎ። ስለዚ ንሱ ኣብዚ ኩናት እዚ ወረቐቱ ከበላሹ ይደሊ የለን ብዝተኻለ መንገዲ ነቲ ማጋ ዝበሃል ፋሕፋሕ ከይኣተዎ ከሎ ተኣኻኺቡ ከሎ ካብዛ ኩናት እዚኣ ኣወፃፅኣ ከፀብቑላ እዩ ዘሊ ዘሎ እንተኾነ እስራኤል ዝበሃል በቶም ስቲቭ ቪትኮፍ ከምኡውን ጃሬድ ኩሽነር ገይሮም they will try to ኩሉ ዓይነት እንቅፋት ክፈጥሩ ከም ዝኽእሉ እዩ ዝንገር ዘሎ። it's going to be very interesting እንታይ ኢሉ ቅድሚ ናብቲ ጉዕዞ ምኻዱ እዚኣ እስከ ስምዕዋ ዶናልድ ትራምፕ ተህዲድ ሂብሎ ኣብዚ ስምዕዎ They're militarily defeated, and now we're going to open up the Gulf with or without them. But that'll be open. We're going to be, or the Strait as they call it, and I think it's going to go pretty quickly. And if it doesn't, we'll be able to finish it off one way or the other. It's going well. The Navy's gone, the Air Force is gone, all anti-aircraft is gone, the leaders are gone, the whole place is gone. So we'll see how it turns out. So it's JD, it's Steve, and Jared. They have a good team, and they meet. ከም ትሪእዎ ዘለኹም ኣብ ሚድያ መፅኡ ስለ ዝገዓረ ነቲ ኔጎሲሽንስ ክፀልዎ ዝኽእል እዩ ዝመስሎ ዘሎ ዶናልድ ትራምፕ እንታይ ዝብል ዘሎ ነቲ ወሽመጥ ሕርሙሲ እንተስ ብሰላም እንተስ ብሓይሊ ክንከፍቶ ኢና ይብል። ክትከፍቶ ትኽእል ተኮይንካ እንታይ ክትገብር ኣብ ጣውላ መፂኻ ኣለኻ እንታይ ናብ ጣውላ ዘምፅእ ነይርዎ ጣውላ ዘምፅኦ ዘሎ እኮ ኣብቲ ኩናት ናይ ኢራን ዝሃርሞ ዘሎ ዕላማታት ስለ ዝወሓደ ኣይኮነን ኩሉ እቲ ዝሃርሞ ዘሎ ንወሽመጥ ሕርሙዝ ክኸፍቶ ስለ ዘይከኣለ ወሽመጥ ሕርሙዝ ድማ ንቁጠባ ዓለም እቲ ዝለዓለ ሓደጋ ወሪድዎ ስለ ዘሎ I'm going to tell you one thing እዚ ዝሕስዎ ዘሎ ሓሶት ምዃኑ ነቲ ኩነታት ዕምቆት ዘለዎ ኣፍልጦ ዘለዎምን ታሪኻዊ መረዳእታ ዘለዎም ክዛረቡ ስምዑ ምክንያቱ ዶናልድ ትራምፕ is always lying ታኮ ዝብልዎ ድማ በዚ ዝመፅእ is get the ceasefire in place and we are very fortunate to be joined this morning by Professor John Mearsheimer of the University of Chicago. Great to see you again, sir. Glad to be here. So just off the top, what is your expectations for what might come out of these diplomatic meetings in Islamabad this weekend? Well, I mean, it's important to realize that all we're trying to do at this point is get the ceasefire in place. And once that happens, then we'll have the serious negotiations. And the mere fact that we're having so much trouble getting the ceasefire in place makes one wonder where the negotiations are going to lead, even if they're going to get started. It seems clear to me that the Iranians will not engage in serious negotiations regarding the ceasefire. They may, talk, but they're not going to engage in serious negotiations regarding the ceasefire until Israel stops striking at Hezbollah. እንታይ እዩ ዝብል ዘሎ ፕሮፌሰር ጆን መርሻይመር ነዚ ጉዳይ እዚ ኣብ ሓደ ካብቶም ብዘይ ምግናን ናቱ ዘረባን ከምኡ ዝኣመሰሉ ዓበይቲ ሊቃውንቲ እንትከታተሉ እንተለኹም ትክክለኛ ስእሊ ናይቲ ኩናት ክበኩም ዝኽእል እዩ ኢዝ ኣሜሪካ ፕሮፌሰር እዩ ታሪኻዊ ዝኣክል መረዳእታ ዘለዎ እዩ ክገርመኩም ድማ ረብሓ ናይ ኣሜሪካ ዘገድሶ ሰብ እዩ ከምዚ ኣሜሪካ ሕማቕ ሃገር ስለ ዝኾነ ክትወድቕ ኣለዋ ዝብል ኣሜሪካውያን ኣለዉ ካብኦም ኣይኮነን እሱ ኣሜሪካ ሓያል ኮይና ክትቅፅል ኣለዋ ባህላ እዩ ሓያል ኮይና ንክትቅፅል ግን ምስ ኢራን ክትዋጋእ የብላን ዝብል ዝነበረ ካብ ቀደም እዚ ኩናት እዚ ንእስራኤል ሓያል ንክትከውን ክጠቕማ ይኽእል እዩ ንኣሜሪካን ክሳራ ጥራይ ዝብል ነይሩ ዳትስ ዋይ ንእስራኤል ከም ሕሱም ዝገርፋ ከምዚ ሎሚ ሰብ ዓለም ምሉእ ንእስራኤል ከይፀልኣ ከሎ ኣብ 2000 ከባቢ 2005 ድዩ 2004 ሓንቲ ኣገዳሲት ኣርቲክል ፅሒፉ ብሰንካ ድማ ብዙሕ ሓደጋ ወሪድዎ እዩ እቲ ኤፓክ ዝበሃል ናይ እስራኤል ንኣሜሪካ ዝዝውራ ንስዩ ዝዝውራ ሓይሊ መወዳድርቲ ዘይብሉ ኢሉ ስለ ዝፀሓፈ ነቲ ምስጢሩ ስለ ዘውፅኦ ኣብቲ ግዜ እቲ ድማ እቲ ኤፓክ ዓብ ሓይሊ ስለ ዝነበረ ብዙሕ ሓደጋ ወሪድሉ ሎሚ ነገራት ተቐይሩ እዩ ዝብል ንመለስ
ኮንቴክስት ክበኩም ስለዘለ መን ምዃኑ እትሰብ ዛረበኩም ዘሎ ሕጂ እንታይ ዝብል ዘሎ እዚ ሕጂ ዝግበር ዘሎ ርክብ ዝበሃል ዘሎ ብዘተ ሰላም እውን ኣይኮነ ነቲ ምቁራፅ ተኽሲ እውን ከነረጋግፆ ክንክእል ኣለና ምክንያቱ ምቁራፅ ናይ ተኽሲ እውን ኣይተወደአን ኣሎ ምክንያቱ ገለ ካብቲ ቅድመ ኩነት ናይቲ ነዚ ሕጂ ምቁራፅ ተኽሲ ተባሂልዎ ዝነበረ ሓደ ካብኡ እስራኤል ኣብ ሊባኖስ ክትገብሮ ዘለዋ ጠጠው ከተብለኩም ዘለዋ እዩ ነይሩ ስለዚ ኣየበለቶን ድማ ዘላ ስለዚ ነዚ ግድን ጠጠው ኣበልዎ ክብሉ እዮም ኢራን ንዑ እንተዘይገይርኩም ንኣብነት ንኢራን ሕጂ ቅልል ብዝበለ እንታይ ክገብሩ እዮም እዩ ዝብል ዘሎ ኣነ ኣብ ቦታ ኢራን እንተዝኸውን ነይረ ንምንታይ ኣሜሪካ ኣብ ጣውላ መፅያ ከም ዘላ ይፈልጥ እየ ኢሉ ኣብ ጣውላ መፅያ ትሉ ዘላ ወሽመጥ ሕርሙዝ ክትከፍቶ ስለዘይከኣለት እዩ እቲ ካልእ ኩሉ ብዝተፈላለየ መንገዲ ክገብሮ ምኻሉ ወሽመጥ ሕርሙዝ ክኸፍትዎ ስለዘይከኣለት there's nothing they can do ስለዚ እንታይ እዩ እቲ ኣብዚ ጣውላ መፅዎም ዘሎ ኣማራፂ ስለ ዝሰኣኑ እዮም ጣውላ መፅኦም ዘሎ ስለዚ እንታይ ክትብል እያ ኢራን ድሓን እቲ ካልእ ይትረፍ ሲሪየስ ዝኾነ ምሳና ዝርርብ ከተካይዱ ተኮይንኩም ኣብ ሊባኖስ ዝግበር ዘሎ ኩናት ጠጠው ኣብልዎ ጠጠው ክብል ክትእዛ ኣለካ ክብልዎ እዮም ዶናልድ ትራምፕ ድማ ዓቕሚ ለወዲ ነተንያሁ ክእዝዞ ወላ ይብሉን ኣብኡ ይክረአ ምክንያቱ ነተንያሁ ዓብ ፀገም ያጋጢምዎ ዘሎ ኣብዚ ነተንያሁ ነዚ ኩናት እዚ ኣብ ውሽጢ 2 ሰሙን ክውድኦ ከም ዝኽእል ሪጂም ቼንጅ ክገብር ከም ዝኽእል ንእስራኤል ድማ ብዝለዓለ ዓወት ከም ትወፅእ ካብዚ ኩናት ክገብራ ይመደብ ነይርዎ ብግምጣል እዩ ኮይኑ ዘሎ እስራኤል ኩላ ኣፅዋራታ ወዲኣ ኣላ ዝበሃል ዘሎ ብፍላይ እቲ ኢንተርሰፕተርስ ናቶም ኤር ዲፈንስ ሲስተም ናቶም ወዲኦም ኣለዉ ስለምንታይ እቲ ሕዝብላ ሕቲ ኢራን ብዝሰድዎ ዝነበሩ ድሮናት ወላ ውፅኢታዊ ኣይኹን በሎ ብዙሕ ኣፅዋራት ትኸስር ስለ ዝነበረት ኣብ ሓደጋ ወዲቓ ኣላ ብዙሕ ሓደጋ እውን ወዲቕዋ ኣሎ ኦልሬዲ ሓንቲ ዕላማኣ ከይሃረመት ከላ ድማ ሕጂ ምቁራፅ ናይ ተኽሲ ገይሩ ድማ ዘተ ሰላም ድማ ክመፅእ ይኽእል እዩ ስለዚ ንኢራን ከተውድቃ እንተዘይክኢልካ ኢራን መሊሳ በርቲዓ እያ ክትመፅእ እዮም ዝብሉ ዘሎ ምክንያቱ ንኢራን ኩሉ ዓይነት እንታይ ዓይነት ሕማቅ ክንገብራ ከም ንኽእል ኣርኢና ኢና ንሓደ ሰብ ከም ሕሱም ሓንቲ ከይበደለካ ከም ሕሱም ትጭፍጭፎ ተሃርሞ ትቕጥቅጦ ሽዑ ትፍንዎ ወይ እውን ንሱ ነፍሲ ሓራ ይውፅእ ትፍንዎ ዘይኮነስ ነፍሲ ሓራ ይውፅእ ነጋ ኣቢልካ ይኸይድ ንስኻ ኣድቢኻ ፀኒሕካ ይኻሪምካ ዘለኻ ባሕንጎ ንሱ ምስ ሓወየ ቁስሉ ምስ ሓወየ እንታይ ገብረካ እዩ you can just imagine እንታይ ገብረካ ከም ዝኽእል እስራኤል ድማ ሳይ ትረአዮም ዘላ ተስዓን ክልተን ህዝቢ ኢራን እንታይ ገይሮም ኣለዉ ሪኦም ኣለዉ መርሕነት እንታይ ገይሮም ኣለዉ ሪኦም ኣለዉ እዚ ኣሜሪካ እናሓገዘቶም ከላ እያ ኣሜሪካ ትበሃል ናይ ዓለም ኣብ ጎኖም ኮይና ከላ ዝተገበረ እዩ ስለዚ እዚ ኩናት እዚ ሕጂ ኢራን መኪታቶ ወፂኣ ኣላ ካብዚ ሕጂ ወፂኣቶ ዘላ እናሓየለት እንድሕር ከይዳ ኢራን እስራኤላውያን ቀሲኖም ክድቅሱ ይክእሉን እዮም ብፍፁም ቀሲኖም ክድቅሱ ይክእሉን እዮም ነተንያሁ ድማ እንታይ ይብልዎ ኣለዉ እቶም ተቃወምቲ ፓርቲታት ንእስራኤል ኣብ ክትወፆ ዘይትኽእል ታኸይላ ይቲኻ ኣለኻ እዚ ሰብ እዚ ትቐንዲ ሓደጋ ናይ እስራኤል ይክብልዎ ጀሚሮም ኣለዉ ዳትስ ዋይ ካብኡ ክሃድም እንተኮይኑ ኩናት ክቕፅል ኣሎ ገለ ነገር ዓወት ከምፅእ ክኽእል ኣሎ እንተዘየለ ወላ እውን ኣብ ሊባኖስ ይድብድብ እዩ ዘሎ እምበር ንሓማስ ክዕወተሉ ይከኣሎ ንሓማስ ቤላ ገይሩ እዩ ዝሃርሞ ዘሎ ስለዚ ኣብ ኩሉ ነቲ ሕዝብላ እየ ዝብለኩም ነቲ ሕዝብላ ክስዕሮ ኣይከኣልን ሓማስ እውን ኣብ ቃዛ ዘሎ ክሳብ ሕጂ ክስዕርዎ ኣይከኣሉን ኣሜን ኢትስ ክሬዚ ሓማስ ኣብ ቃዛ ኮፍ ኢሉ ንዘሎ ንህዝቢ ቃዛ ኣጥፍዮም እዮም ንሓማስን ክስዕርዎ ኣይከኣሉን ክሳብ ክንዲዚ እቲ እስራኤል ዝበሃል ንዚ ኩሉ ኣፅዋራት ኣለኒ ኢሉ እናፈከረ ከሎ ኣብ ኮርሱ ንዘሎ ሓማስ እውን ክስዕሮ ኣይከኣልን ኣሎ ክሳብ ሕጂ ስለዚ ብኩሉ ኩሉ እንታይ ከምፂ ካልና ብጀካ ኩናትን ገለን እዮም ዝብልዎ ዘለዉ ኢራን ድማ ነዚ ኩናት ተቐፀለ ይዋፃ እዩ ምክንያቱ እቲ ቃንዛ ትፃወሮ ስለ ዘላ ካብዚ ሕጂ ዝሓለፈቶ እንዳዕሊ ቃንዛ ድማ ስለዘይብላ ኣሜሪካ ግን ሕጂ ቃንዛ ናታ ይብላ ኣሎ እቲ ቃንዛ ሕጂ ትጅምር ዘሎ ጀሚሩ ኣሎ ኣብ ደቡብ ኮርያ ዓብ ናይ ቁጠባዊ ጭንቀት ኣጋጢሙ ኣሎ ኣብ ጃፓን ከምኡ ኣብ ፊሊፒንስ ኣብ ታይላንድ ኣብ ኢንዶኔዝያ ኣብ ህንዲ ፓኪስታን ዓብ ሽግር ናይ ነዳዲ ኣጋጢሙ ዘሎ ንዶናልድ ትራምፕ ኣሜሪካ ገለ መፍትሒ ክትገብር ተዘይክኢላ በዓልካ ትፈልጥ ኣሜሪካ ኢሎም ኣብ ካልእ ነገር ክኣትዉ ክእሉ እዮም እዞም ሃገራት ምክንያቱ ናይ ህላዊ ፈተና መፂዎም ስለ ዘሎ ምስ ቻይና እዮም ገለ ክገብሩ ጃፓን ደገሎ ዝበሃሉ ኣሜሪካ ንዖም ሒዛኒ ቻይና ክትዋጋእ ተሓስብ ዝነበረ ክጠልምዋ ይኽእሉ እዮም so there is a lot of theories ኣብዚ ዝዛረቡ ነዊሕ ዝበለ ቪድዮ ስለ ዝኾነ ሳማራይዝ ገይረ ዝነገረኩም ዘለዉ It's just that simple. And Israel has, or at least it thinks it has, a vested interest in continuing to target Hezbollah, all for the purposes of undermining the ceasefire and in turn undermining negotiations. So I think the $64,000 question is whether the United States, which is desperate to end this war, will be so desperate that it will be willing to lean on Netanyahu in a really big way and get him to stop attacking Hezbollah in Lebanon. But until that happens, this is going nowhere. Now, if the opposite happens and Netanyahu insists on continuing to attack Hezbollah, and it brings the United States back into war,
what are the consequences of that for the U.S.-Israel relationship? And as somebody زيادة ملسنا خنريانا ده حتى زيا مغنياتو زي ذات السلام انت دي سرحو انت يكخون يزبل زلو نتنياهو دما نابوك مالسوم يزدل زلو ناو مجمريا أبزن ريوزا لنا لنكنا إسرائيل انت يتقبر لما نسمع شعو كرداني أمريكا alternative ناتا حيزا تزلازي ذات السلام تدي سليتو انت يكقبر خمس غلو وتحضروا سقوم تناتهم كريكمي نسرائيل كم وريد وازلو حدا نقرتي حزبي نتكفى ناتا كزارب كله سمعو بزي I think people really understand the magnitude of 100 airstrikes in 10 minutes on a country that is 135 miles long from top to bottom, by the way. They are flattening buildings full of innocent people, civilians that have nothing to do with the war, nothing to do with the conflict at all. Gone. No evacuations, no warnings, no nothing. This is called indiscriminate bombings. This is exactly what they did in Gaza, and they literally told us to our faces they're going to use the same blueprint in Lebanon too. Okay, so repeat after me. Israel is the world's largest terrorist organization. There's no way around it. There's no ifs, ands, or buts. They are actively deleting people off the face of the fucking planet so that they can steal that land and make it part of the Greater Israel Project. Oh, we're just fighting terrorism. We're just getting rid of Hezbollah. Then why are we killing innocent people? They're playing in your face. كم تريوم زلهم إذا من سياسات إسرائيل دقبروا زلوا أب ميديا كالنا قريو إسرائيل تفلتو زنبرات CNN فوكس نيوسن حيسكا نتوم عوزلو جنزب كفيلكا إسرائيل نفس مكر خالا لو أنا بالكانت قبناتا كشفنا لا بزيادتي علم تكو عصر نيرا لومي things have changed. All things have changed. Israel is in a deep trouble. مغنياتو disuse من سياسات تغلال بأمريكا أبقونا يلون بفلايتو ديمقراطي بهار بارتي تم بوليتيكانيات جزءات سلوزقوا نمس أمريكا وقونيهم سفتنو تزبق مسوم يلن عب نفسه كف مدرخ استجبره دما قدامي دوت أمسلو حجي دما أنت جميرو مالو كابنا إسرائيل لوبي جروب زخفل زخونه بوليتيكانيا عب ديمقراطي يكون ريبابليكان كن مرس إيه بالنار we are done يوم زول زول so إسرائيل they know this هذا عبس أجمعي مسوم الله عبد بولاي مسوم الله أمريكا نا أمريكا حيزوم يوم زخول الدراز خدوني رم I'm gonna give you several زي جاب نتاج جارب دلا أب ليبانوس برزلو كاربت بومبي نزبي أب نشتي هاجر أب عسرت دقيقة تراي 100 إلى عماريمهم بعبيت بومباتات نتعدد ما مهننات فيهم لا كمية لنتي عنوز ورجلو لازم تقول لا إسرائيل الدحرين دقوموا ليت ولا مال إسرائيل ما discussion زي بقول أب علمنا قطر حاد قبرش براو منقص انتلو أب إسرائيل زلوا منقصيت ولا لا أوكي زيادة توم من ساعات كم أتصلوا لا كم بعتهم زلوا اتخيل أي تلوانا إسرائيل قد ما أبي يرلو أفتر ريبابليكانز بعال من خير يلو دونالد ترامب. Ladies and gentlemen, please welcome United States Senator Lindsey Graham. دونالد ترامب دقفتناتو قبيص أمك بلكم كلغو بزا حج بوست غير وازلو تراي ودي له تجيغلو نمان مرص يبلا مالا مسيلكم نزي سيناتور لينسي جرام من يخصو just look at this كريكم it's just crazy أبسمعوا أن تايبل تم دقفتنا ما كان تايبل والله Forget it. I'm not with you. I'm with Israel. I'll be with Israel to our dying day. They're the best ally we could hope for. So we have a commander-in-chief in President Trump, who I think is Ronald Reagan plus. All the anti-Semites, to all the isolationists. I don't believe. Forget it. I'm not with you. I'm with Israel. I'll be with Israel to our dying day. They're the best ally we could hope for. So we have a commander-in-chief in President Trump, who I think is Ronald Reagan plus. All the anti-Semites, to all the isolationists. I don't believe. Wow. Forget it. I'm تريوم الله so نزي دونالد ترامب نزي مرصو يبلا مالنا توما غانات boy the man is lost انتايم حيزوم لزلو هيفلتني السبب عايز ميتيوري اذا سبزي ابوليتيكا امريكا تتصل ايزي الانستغرام تبال مالتي انتاي بلا له بقالو ابز قرب ازبلي انا مش اخو ما يكونكم مس اسرائيلي نا امريكا بوليتيكانياس انا مس اسرائيل مس امريكا يكونكم يتبلون زلو انا مس اسرائيل كسب على تموتي دما غون اسرائيل يبلو مالو نزي نا أمريكا سنيتر نكون دونالد ترامب برصو يبلو مالو he is done السبزي كتري ويهم هجي كسع كندي already اتي campaign time تيلو مسيلكم نزم سرا خا تعلم يغير كم زلو تفلت توم تمالي ابغونو زنبر حزبي انت يبلو لو ريو ممزي I'm done. You want to talk about regretting your vote?
never thought I'd say that, but I regret my vote. I voted for Trump. I voted for Trump, and I regret it now. As a Hispanic, I voted for Donald J. Trump. Dude, I regret it so much, man. I'm regretting not voting for Donald Trump. I voted for Donald Trump, and now I regret it. A lot of people who were like me voted for Trump and have to account for that. I regret voting for Trump. So deeply regret my vote for Donald Trump. This is how ፖለቲከኛ ከመይ ጌርኩም ዝወድቕ ኣብ ሪል ታይም ትርእዩ ኣለኹም ህዝቢ ሓፍ ኣቢሉ ናብ ስልጣን ዝሸሞ ብህዝቢ ከሽካዕልል ስለ ተራየ look at this ማገር ሪግሬትስ ትብል ሃሽታግ ኣሎ ነዚ ብምምራፀይ ተጣይሰ 9 ዓመት ደጊፈዮ 8 ዓመት ደጊፈዮ 6 ዓመት ደጊፈዮ 5 ዓመት ደጊፈዮ ክሰዓር ከሎ ደጊፈዮ ክስዕር ከሎ ደጊፈዮ ከምዚ ናይ ሎሚ ተዋሪደ ግን ኣይፈልጥኒ ኩሉ ትዝገበርኩም ርጫ ድማ የጣዕሰኒ I regret it. ማጋበ ነዚ ብምምራፀይ ይጣዓስ ይብልሎ እዚ ድማ ይትውጥቀት ናይ ዶናልድ ትራምፕን ነቲ ንሱ ዝፈጠሮ ዘይፈርስ መስሎ ዝነበረ ማጋ ዝበሃል በዓል ይዕንወሎ እስራኤል ድማ ቤላ ገይሮም ይደፍወሎ የንበድብድወሎ ነቲ ማጋ ንከፍርሶ ማጋ እንተፈሪሱ ዶናልድ ትራምፕ ተፈሪሱ ከም ፖለቲከኛ ደጊሙ ክመፅኦም ከቢድ እዩ ምክንያቱ እዚ ኩናት ንሱ ገይርዎ ዘሎ ኩሎም ናይ ኣሜሪካ ፕሬዚደንታት ተሓቲቶም እዮም ንኦባማ ክልተ ግዜ ሓቲቶም እዮም ክልተ ግዜ ደይኮን 10 ግዜ ሓቲቶም ንኢራን ክወርድ ክሕግዞም ነው ኢልዎ ብግምጣሉ ምስ ኢራን ናይ ኒኩለር ዲል ገይሩ that's why ኦባማ ማራዮም ፀልወቶም ዞም ናይ ነተንያሁ ጽዮናውያን ማለት እዩ ንኦባማ ከም ድሌት ክፀልዎ ትኽእል ኢኻ ንኢራን ከይሃርም ግን ኣብይዎም እዩ ምስ ኢራን ናይ ኒኩለር ዲል ገይሩ እቲ ዝበለፀ ዲል እዩ ዝበሃል ንኢራን ከም ድሌት ትኽእሉ ኢኹም ኒኩለር ጥራይ ተማዕብሊልዎም ኢራናውያን ድማ ዝበለፀ ዲል ዝገበርዋ ሳያ ነይራ ምስ ኦባማ ገይሮማ ትራምፕ ምስ መፀ ኣብ ሓፂር ግዜ ኣቢልዎ ማለት እዩ ካንስል ገይርዎ ድሕሪኡ ከም ትሪእዎ ዘለኹም ንክሊንተን ለሚኖሞ ንቡሽ ለሚኖሞ ኣብ ኩሎም ፕሬዚደንታት ንጆ ባይደን ለሚኖሞ ንኩናት ኣይንሕግዘኩም ኒና ይብልዎም ነይሮም እዚ ሃላይ ምስ መፀ ሃላይ ጥራይ ዘይኮነ ከዓ ሒዞምሉ ስለ ዘለው እዩ ግልፂ ዝኾነ ነገር ንርኢ ኣለና ኣብ ኢዱ መፅኡ ሕጂ ድሌቶም ንክገብሩ ኣፍቂድሎም ንባዕሉ ድማ እታ ዝነበረቶ ዓብ ክብሪ ብህዝቢ ኣሜሪካ ዝነበሮ ንዓ ሸይጡ ኩሉ ኣንፃሩ ተንስያ ሕጂ ናይ መዓልታት ሕቶ ከመይ ገይሩ እቲ ስልጣኑ የንቆልቁል ኣሎ ስለዚ ዶናልድ ትራምፕ ነቶም ዘይኣመኑ ተስፋ ንክቆርፁ እዩ ዝገብሮም ዘሎ እዩ ዝበሃል ዋላ ነቶም እዛ ነዚ ሊንዚ ግራሃም ምረፅዎ ትብል ዳላ ፀሕፍቲ ኣብ ኤክስ ምስ ኣውፅአ ዝቐበፅዎ ብዙሓት እዮም ምክንያቱ ንዕኡ ክጉስጉስ ከሎ እቲ ሊንዚ ግራሃም ደገፍቲ ናይ ማጋ ተቐደም እየ ዝብለኩም ቡ ኣይፈትዎን ነይሮም ኣብ ስቴጅ ምስ መፀ ኢሎምሉ ነይሮም ቀደም ዶናልድ ትራምፕ ከይተመርፆ ከሎ ኣይፈትዎን እዮም ነይሮም ናይ ኩናት ሰብ ስለ ዝኾነ ኣይፈትዎም ነይሮም ሕጂ ድማ ንዑ ምረፁ ካብቶም ካልኦት እቲ መወዳድርቲ ዘለካ እስኪ እንታይ እዩ እቲ ሓቀኛ ኣሜሪካ ፈረስ ዝብል እዩ it's crazy man ክሳዕ ክንደይ ሕማቕ ኣወዳድቓ ናይ ፖለቲከኛ ኣብ ታሪክ ኢና ንርኢ ዘለና now let's go back to እቲ ሲቹዌሽን ፖለቲካል ሲቹዌሽን እንታይ ኣሎ እቲ ንሱ ዝከላኸለሉ ዘሎ ነተንያሁስ እንታይ ይሒዝሉ ክትብሉ ትኽእሉ ኢኹም እዚኣ ስምዑ ሕጂ እንታይ ይሒዝሉ ከም ዘሎ እቲ ነተንያሁ እንታይ ኣጋጢሞ ከም ዘሎ ብዘይ ስምዑ War against Iran may have come to an end. We'll see that. But for Israel's Prime Minister Benjamin Netanyahu, the end of this war is fast turning into the beginning of a personal and political nightmare. Because the Israeli Prime Minister faces a courtroom showdown and slipping political support in his country. Israel said that it will resume Netanyahu's long-running corruption trial this Sunday. An Israeli court spokesperson confirmed the trial date coming just hours after the country lifted the state of emergency that was imposed during the war with Iran. The emergency has shut schools and workplaces nationwide. Israeli authorities lifted it soon after the ceasefire was agreed upon. The Israeli courts in a statement said that with እንታይ እዮም ዝብሉና ዘሎ መሲልኩም እዚ ኩናት እዚ ከም ገለ ኢሉ ክውዳእ እንድሕር ኽኢሉ ነተንያሁ ኣብ ቤት ፍርዲ ብዙሕ ጉዳያት ብሰንኪ እዚ ኩናት ስቴት ኦፍ ኢመርጀንሲ ተኣውጅዎ ዘሎ ጠጠው ኢሉ ዘሎ ጉዳያት ኣለዎ ኩሉ እቲ ፋይላት ክኽፈት ምዃኑ እቲ ቤት ፍርዲ እውን ስርሑ ክሰርሕ ምዃኑ እዩ ዝንገር ዘሎ ስለዚ ብብዙሕ ብብልሽውና ዝሕተትን ዓበይቲ ጉዳያት ኣብ ቤት ፍርዲ ጠጠው ኢሎም ዘለዎ ብሰንኪ ኩናት ስለ ዝኾኑ ንሳቶም ናብ ስራሕ ክምለሱ እዮም and the guy is going to be screwed that's why ካብቲ ጉዳይ እቲ ዝሃድም ዘሎ ኩሉ ግዜ ንሱ ከየጋጥሞ ዝጎይ ዘሎን ዝጣፋእ ዘሎን ደይ መደይል እዩ ብዋዛ ኣይኮነን ዝሃድም ዘሎ እዮም ዝብሉና ዘሎ ከም ትሪእዎ ዘለኹም እቲ መስርሕ ናይ ሰላም ክዕወት እንድሕር ኽኢሉ ከም ገለ ኢሉ ክሰልእ ተኽኢሉ he will have a big trouble and troubles ናቱ ድማ ንዓበዮም ዝኽእሉ ዘሎ ኣብ እስራኤል ብብዙሕ መንገዲ ትሕተት ዘሎ ብብዙሕ መንገዲ ይኽሰስ ኣሎ
أب عالم دمار يوز. Read the following joint statement on the safety and security of peacekeepers on behalf of Algeria, Armenia. أبز كم تري وزن لهم تايب لكم على مسيلكم war crime جبن استجبره 7 حجرات unite against إسرائيلس Lebanon war إسرائيل أب ليبانوس تجبروا زلا كينات 7 حجرات حبيرا من نتنياهو جيجا زي نخوننا يبلولو شمنا يتن حجرات مولا نيزي تكس نوح سلزغونا هنقت فينا انتايب لهم تزربات رأي Lebanon or UNIFIL, joined by several other member states and the European Union, express deep concern over the escalation of tension in Lebanon since 2 March 2026 and its impact on the safety and security of peacekeepers. We condemn in the strongest terms the persistent attacks against UNIFIL, including the latest grave attacks which cost the lives of 3 Indonesian peacekeepers and injured several other peacekeepers from France, Ghana, Indonesia, Nepal, and Poland. We also firmly condemn كم تري وزلهم أمريكا إسرائيل زبال حقن سرعات زي كتل دليتنا جبر زنبر سرعات سلزخونة دايم زبل زلوا نتهم أب ليبانوس زلوا عقاب سلام نا يوين عقاب سلام مالتيو بتدقاقامي يمزحرموهم نتيز جبر زلوا موت سلسة إندونيسياويان تقتلهم قالوا دما كبساعات هجرات قصيلهم زلوا نزي إسرائيل تقبروا زلا بزبرت عقو عنقوا بزبرت أدرجة نخوننا يمزبل زلوا من البات إسرائيل أبيو إن كونين كايوم تقام يبلون كتبل تخليقها وانيات أمريكا شفان تقبروا لسلزلا اتبولوتيكانا أمريكا سلزلهم يخدوا ولو كل زقن يدمر زلا كل سب نافن فنو يزخيد زلو نتا كايدا everything is adding نتدمر يخيدان تاي مثلك نقرات نتعقب أبقل بوينتي فنجريو إسرائيل زخدوا زلو قداي دما أب تاريخ كل عينة حماق قبل علينا أقاطي من زبال زلو فعلاتهم يفتسموا اللو يزبال. So this is going to be تقمت يلو أبقل point كما تسوميو. There was this story كبروفيسور جون مرشهايمر زمتت أبحد lecture زحبهم يابز قربا معلتات. Genocide was taking place. And it's not only because the Israelis were committing a genocide that I'm shocked and people didn't say anything. In a fundamental way, what shocked me even more was that the United States is complicit in the genocide. There's just no question about this. If we had Nuremberg trials, we're not going to have them, but if we had Nuremberg-like trials, Joe Biden and his principal lieutenants and Donald Trump and his principal lieutenants would be hanged. There's no question in my mind about this. We're talking about a genocide. We know what happened to all those people who executed a genocide between 1941 and 1945 in Europe. They were hanged. Well, I think the same thing would happen to Biden and his lieutenants and Trump and his lieutenants. It's really quite remarkable. إذا زربازيا أبحر عبي استج تزاربايا من البات تزاربا أب تاريخ أب فلي بوتاكس النديو انتهي زبل زلو أب أربعتات أب جزاك الله كانت ألم بهتلرن بنازن زفتم زنبرة نتي جنوسايد أب العلا يهود فتم وزنبرو أب بيت فرد انتهي تبين وميلو كحنقي توسين الله ميلو حقن تزهلو نيرو بيت فرد ناس أزقون تزهلو نيرو دونالد ترامن ناتو حلفتن كحنقي يزقبون بتي قبل الغازا غيرو مزلو جبن ترايلو نتنياهون أبزريو زلو بوليتيكينياتاتن وتدراي مراحتن محنقتي يزقبون جو بايدن نتي كوينات كجمهور كله بريزنت زنبر نسون حلفتون محنقتي يزقبون إزي ديسكاشنز اللي ويكونني اتستجبر جبن قلت زخونه جبنيلو إسرائيل بينات راي جبرتون أمريكا عبي إيد عبا بركتون يروابيلو تستافنت نيروا سلازي أب عالم فتح سلازي اللي كنوع زخونه سرارها سلازي اللي كم دليتو يخيدالو تحتاتنت يلا نبلالو حقن أكايدان تزنبر نيرو جن كاله نجار نيرو كحنا قيز جبام نيرو زيهم بتزجبر وجبني تلهم زلهم سلازي أفكم ذا عنا ستيجز ناوتساها نتيجة جنوسايد زبحال عبرت أكاكت مقتول المجمار نلومي ترجم كهلوا يخليو عرفتوتا سبوت أبي كركبر لهم حقن سرعة جن أنت وعده نتاريخ أو ريكرد هذا تبع أمريكا بروفيسور نتوم براحتي
محنقتو يقبام يلو أبستيت كزارب مخالو أزو الناي من كوينو مخنياتو اتقدم كمزيل كتزاربون أي كعل نيران تار إسرائيل كلنا قرابي دوم سلزنا بري زخونا كتزارب أي تخلني خانيركا. Now let's go back to Iran. What is going to happen? انت يمكن قبرز دليل if things don't work مقتل بريزنتنا أمريكا قبل ما قشاش تزارب ما نسمى. The vice president took off. He took an upbeat tone on those talks, but also warning Iran, don't even think about pulling a fast one. We're looking forward to negotiation. I think it's going to be positive. We'll, of course, see. As the President of the United States said, if the Iranians are willing to negotiate in good faith, we're certainly willing to extend the open hand. If they're going to try to play us, then they're going to find that the negotiating team is not that receptive. So we're going to try to have a positive negotiation. The President has gave us some pretty clear guidelines, and we're going to see. So I hope you guys have a safe flight. We'll certainly take some questions later on. But for now, let's get on the plane and hit the road. So انتهي زبل زلو هنا بكفوت لبي متينا لنا بتغكل بزي تنقلن شرحن ام نيغوسيشن اسمتينا كنزراربن مفتعي كنا نادن كنفتنينا ايران لما كمانا بغنو مسمر بزي شرحن قرحن متيوم كنزراربن تقيلهم حدا مفتعي كنقبر نخلينا انت زي كوينو جن زغوني كششت عراتات كفتنون دعرو قوينو قلتفو فيل كقبر زخل كنتاتينا نرزا لنا يزبل زلو really really JD Vance why نسب ب intelligence نايسب وين برأس نايسب دسعات كم زي ما يرانا تمالي كل عينة condition استوهيبكم even minister قديات وصايناي عمان أبناي أمريكا ميديا متيو أتم سبات تزبالة الديل قريب له تزبالة الديل كبصح تخيل له أغلو قبرك بلكم كله دونالد ترامب جن he chose the war كوينات مريض نيران دما أب عدا أب هجرة لما راح تقتل الله سلزي there is no way in this world نسخاتكم تأمن تدخلوا له إيران دي تأمن يدخلوا له زي تأمن نجر زجبرة حجت راي تكون تدقاقامي زجبر زولو أبزي قد معيننا تراي أمريكاي إسرائيل دما سخاتكم يقوم زخون يقوم قال كتحلو زي تدخلوا زوحبكم مقال ترقم زي بلو زجبركم وعل ترقم زي بلو أبزدلهم مجزي تفرسوه زخون يقول مخنيات دما زي تسونو كم زنريزة لنا صغيرهم سلازي أبزي بزوح مش ففانن حبي كام خادن كدلي كلني انت غوني اتتصبون اگر أبزي زجبر انت جبرون كواتهم سلازي كل نبز خدوه يبلو من إيران بيلا جري عزاتهم زلا إذا كوينات تدي وإذا زرباز بالوزر انت دي سليتو انتاي كجبر يقولوا حنت سيناريو بزلا. Points to one or two flashpoints. The one that has been discussed openly in the press is Carg Island. So let's wargame exactly how that would look. In the sun-scorched waters of the Persian Gulf, a tiny speck of coral and sandstone is just 8 square miles in size, but it's currently the most dangerous piece of real estate on the earth. Carg Island, not somewhere you can go to on holiday. To the Iranian regime, sometimes بقول زلو حنت كابتن دونالد ترامب عمق جبراز زخل نجر انتلا تقينا نزيا كاك ايلاند تبهال محازي كون يمزول زلو سلازي ندحرت في ذات سلام كم تزدلي ودلو انت دي كيدو ناي كوينات استراتيجيناتو ابزي كاك ايلاند تبهال ناعا ورير كا محازي كون نعونو مكبار دما داكل عقم كلهم يخليو مخنياتو بسماي مزيام يمكو جبرو زغلو so it's going to be لبناي إيرانية تبال تزعبي oil refinery متصارينا ندادي ناي غاز كل نجار عبو سلزخونه زابوت هزيا أزيا قداسيتي عندهري نزيات غوصاصير كحسكاية خوينكا إيران بقرروم حسكاية سلزلغا إيران ناي قدن يوم كزرارة بكفتنو ويون دليتاتنا أمريكا كفتسمو اترجيم تشنجون بو من قد كفتس عمل كاي غلين دهريت أنيكا كتحزاكي الكاون يبللو زنو قبار دما تزلوهم وتهدراو عقمي كابرو حوق متيخا انتايم كقبرو بسماي متيوم أبز بوتا مجمريا زد العلامات بنفرت متيوم كارمو اللو يمزولو زلو دهريو ايربورن زبلوهم كاب سماي بجانت الله متيوم وريدوم أبز بوتا نتو بوتا يقعصرو اوكي ساينس فيكشن اندي بهوليوود فيلم وقت قبرو خلا خاز غليلي كوف مزبلو نتو بوتا مزحزو دهري زلو تسعوتا إيران كوردو يقوليهم كماتو يقوليهم حدا ناي أمريكا كاونتر تيروريزم حلافز نبرة جوكين تنتايلو أنا إيران تزخون نيرة نا أمريكا سوق لهم كأتواب زدسيت زخات قد فميلو مساتو وشعو إذا بوتازي أبتقوميو
ድሮናትን ሚሳይላትን ናይ ኢራን ኣይኮነን ኣብዚ ቦታ እስራኤል ይዝሃርም ዘሎ ስለዚ ኣብዚያ ቦታ ምስኣቶ ውሽዑ እንታይ ካ ክትገብሮ ብምንታይ ካ ክትምግቦ ሎጂስቲክስ ብኸመይ ካ ክትገብር ብኸመይ ካ ክትከላኸለሎም ኣብዚ ቦታ ዘሎ ስለዚ ብኩሉ መንገዲ ብድሮናት ገይሮም ድከትካ ከጽግቡካ ይኽእሉ ኣይኮነን ኣብዚ ቦታ እዚ ኣብ ካልእ ቦታታት ከማን ልቦም ኣጥፊኦምሎም ዘለዉ ነቲ ቤይዛት ናቶም ከመይ ጌርካ ኣብዚ ቦታ ከርሲ ናቶም ኣቲኻ ክትገብሮ ትኽእል again these are also delusional plans እዮም ዝበሃሉ ዘለዉ ናይ ተስፋ ቁርፀት ናይ ቀቢፀ ተስፋ እምበር ክኾኑ ዝኽእሉ ይኮኑን ኢሎም ክግበር ዝኽእል ከም ዘይኮነ መብዛሕትኦም ነቲ ወታደራዊ ኩናት ዝፈልጡ እዮም ዝነግሩ ዘለዉ ግን again ከም ሓደ መዛረባ ርእሲ ነዚ እውን ይጥቀምሉ ኣለዉ እዮም ኣብዚ ግን ስምዕዎ ኣብዚ ኩነታት ብኸመይ ክቕፅል ከም ዝኽእል ብወታደራዊ ዓይኒ and Iran is presenting its naval power in an asymmetrical way with, if you like, submersible drones, small mosquito attack boats, all of these things, plus artillery. And then the second thing that he suggested was that we've succeeded completing the task of preventing Iran from projecting force. Well, I'm sorry, General or Admiral as he is, I think I'm very sorry. But actually, it's you that have had your bases destroyed. Nearly 17 bases have been destroyed, and you're. እንታይ ዝብሎ ዘሎ ኢራን ኣብዚ ኩናት እዚ ተዓዊታ እምበር ኣይከሰረትን ዘላ መብዛሕትኡ ግዜ ንኢራን ዘዳኸምዋ ወይ እውን ዝሰዓርዋ ገይሮም እዮም ኣክት ክገብሩ ዝፍቱን ኣብቲ ዘረባ ኢሉ ግዳሓካ ክትሪኦ ከለካ ግን ኢራን ፀብለልትነት ሒዛ ወፅያ ዘላ ኣብዚ ኩናት እዚ ይብላ ኣሎ ስለምንታይ ኢራን ኣይኮነትን ቤይዛት ናታ ኣብ ማእከላይ ምብራቅ ከሲራ ዘላ እዩ ኣሜሪካ እቲ ቤይዝስ ናታ ፓወር ፕሮጀክሽን ሓይሊ ናታ ከተንፀባርቀሉ ድሌታታ ንክትገብረሉ ትጥቀመሉ ዝነበረት ቤይዛት ናታ ከሲራ ዘላ ኣብዚ ኩናት እዚ ኢራን እያ ኣሜሪካ እያ ስለዚ እቲ ትብልዎ ዘለኹም እውን ምሉእነት ዘይብሉ ወይ እውን ቅኑዕ ዘይኮነ ዘረባ ኢኹም ትዛረቡ ዘለኹም it's not going to work ዝብሎም ዘሎ you are losing this ኩናት ተቐፂሉ ድማ ኢራን ያ ሞር ለቨሬጅ ከለዋ ፀብለልትነት ዘለዋ ሳያ ንስኻትኩም ኢኹም ትኸስሩ ዘለኹም ንስኻትኩም ነዛ ዘረባናቱ መራጎዲሲ ሓደ ዓብ ጀነራል ናይ ኣሜሪካ ዝበላ ጥራይ ስምዕዋ ክሳዕ ክንደይ ኣማራፂታት ተወዲእዎም ከም ዘሎ ጥራይና ንርኢ ዘለና was this General Kane ዝብልዎ ዝተዛረባ ስምዑ We could stop the Chinese are allowed to go through there. The Iranian ships are allowed to go through there. They're deciding India and Pakistan ships can go through there. Why don't we decide they can't go through there? Why don't we can do this? To leave them in charge while charging people extortion is not something that anybody can tolerate. Well, I always thought that the first option, military guys, it wasn't a big deal. They can do it. You know, they did it off the coast of Venezuela as well. እንታይ ልስኪ ሓተሎ ናይ ኣሜሪካ ኣቕሊ ፅበት እዩ እንታይ ኢሉ ሓተሎ መስለኩም ስማንዶ እዚኦም ኩለን መራኽብ ናይ ካልኦት ሃገራት ናይ ቻይና ናይ ህንዲ ናይ ፓኪስታን ናይ ካልኦት ናሓለፋ ከለዋ ናይ ኣሜሪካን ናይ እስራኤልን ናይ ዞም ኤሮጳን ጥራይ ዝኽልክሉ ዘለዉ ገለ ነገር ክንገብር ኣይንኽእልን ማለት እዩ ኣብቲ ወሽመጥ ሕርሙዝ ብገለ ነገር ክንፈትሖ ኣይንኽእልን ወላ ካልእ መንገድታት ክንጥቀመሉ ብልሓስ የብልና ማለት እዩ ይብለሎ እቲ ጀነራል ዝበሃል ዘሎ ድማ ኣነ ከም ናተይ ርእይቶ ክንገብሮ ንኽእል ምስቶም ጀነራላት ናይ ኣሜሪካ እውን ተዘራሪበ ነቲ ናይ ኢራን ታንከራት ካብቲ ወሽመጥ ሕርሙዝ ምስ መፀ ኣብቲ መንገዲ ከሪፍና ደይንሕዘን እሞ ኣብቲ ኣረብያን ጋልፍ ዝበሃል ኣብቲ ኣብ ከባቢ ዖማን ጠጠው ነብለን ሽዑ እተን መራኽብ ናይ እተን ታንከራት ናይ ኢራን ተኺለን ና ቻይና እንደን ዝኸለ ዘለዋ ንቻይና ድማ እንድሕሪ እዚ ነዳዲ ትደልይዎ ኣለኹም ካብዚ ቦታ ንኢራን ነዚ ወሽመጥ ሕርሙዝ ንክትከፍት ኣገድድዋ ክንብላ ንኽእል ኢና ከምኡ እንተንገብር መይ ብምሰርሓ ነይሩ እዩ ዝብል ዘሎ ስለዚ ነቲ ወሽመጥ ሕርሙዝ ክኸፍትዎ ይክእሉን እዮም ከምኡ ዝብል ዘሎ ብሕፅር ዝበለ ወሽመጥ ሕርሙዝ ክንከፍቶ ወታደራዊ ዓቕሚ የብላን እዩ ዝብል ዘሎ this is serious man ካብዚ ንላዕሊ ኣሜሪካ ዓቕማ ድሩትነታ ዝተረዳኣላ ግዜ የለን እዩ ዝበሃል ዘሎ ሓደ ካብቶም ኢራን ክትወድቕ ኣለዋ ዝብል ብጀካ ኩናት ካልእ ዘረባ ዘይብሉ ጀነራል እዚ ግን እንታይ ይብላ ኣሎ ንሱ ኣሜሪካ ብሓይላ ነዚ ወሽመጥ ሕርሙዝ ክትከፍቶ ስለ ዘይትኽእል እንታይ ዝብል ዘሎ እንተተኻኢሉ ነተን መራኽብ ናይ ቻይና ናይ ኢራን ናብ ቻይና ገፀን ሒዘን ዝኸዳ ዘለዋ ታንከራት ንዓን ጨዊና ንሕዘን ዶ ደዲ ወፃ ኣብቲ ባሕሪ ከሪፍና ንሕዘን ኣብ ከባቢ ህንዲ ወላ ኣብ ገለብ ዝኾነ ክንሕዘን ንኽእል ኢና ስለ ዘለና ንሕና ካብ ሒዝና ድማ ንሰርቀን ከምተን ናይ ቬኔዙዌላ ጌርና ንሰርቀን ዝነበርና ከምኡ ጌርና እተን ናብ ቻይና ዝኸዱ ዝነበሩ ቻይና ድማ ተነዳዲ ጎዲልዎም ክሓቱናን ተጀሚሮም ያ እቲ ወሽመጥ ሕርሙዝ ክፈቱ በልዎም ነቶም ኢራን ድሕሪኡ ከተብሉ ትኽእሉ እዮም ክንብሎም ኢና
ኢራን ግን ነዳዲ ሸይጦም አይሸይጦም ኣብዚ ዋን እዚ ኣብ ከቢድ ኩናት እዮም ዘለዉ all they need to do ነዳዲ ናቶም ወላ ጠጠው ኣብለው ንሳቶም ግን ነታ ጎረሮ ሓኒቆም ክሕዝዋ እዮም ስለዚ ካብተን ነዳዲ ዝረኽብዎ ዘሎ ገንዘብ ኣዝዩ ኣገዳሲ እኳ እንተኾነ ብዓብዪ ዝኸስርዎ ዘሎ በቲ ደብዳብ ናይ ኣሜሪካ ይበዝሕ ስለዚ እንታይ ክገብሩ እዮም ሰብ ዋላ እውን ነቲ ናቶም መራኽብ ተሰሪቆሞም ከምቲ ናቶም ነፈርቲ ናይ መጓዓዝያ ናይ ካልእ ኩሉ ደምሲሶሞ ዘለዉ ወላ ነቲ ነዳዲ ኣይትሽጡ እንተኢሎሞም ኣይክኸፍትዎን እዮም ሰብ እዚ ኸ እንታይ ክፈጥር እዩ ነቲ ቁጠባ ዓለም ኣመና ከም ዝፅየቕ ንዶናልድ ትራምፕን ፕሬዚደንትነት ናቱን ቁጠባ ኣሜሪካ ድማ ብዓብዩ ከም ዝፅየቕ ክገብርዎ እዮም ነዚኣ ድማ ወላ ሓንቲ መፍትሒ የብሎም ንሳቶም ስለዚ ኢራን ቃንዛ ክፃወሩ ይኽእሉ እዮም ኣሜሪካ ግን ቃንዛ ክፃወሩ ይኽእሉ ዶ ይትሕቶ እቲ ቃንዛ ክፃወርዎ ይኽእሉ ዶ ኣብ ልዕሊ ኩሉ ግን ህዝቢ ኣሜሪካ እንታይ ዝብል ዘለዎ ኣብ መንዲ ምንታይ ከቲ ቃንዛ ይመፀና ኣሎ እንታይ ትረብሓናትና ሜቢ እስራኤል ረብሓ ክህልዋ ይኽእል እዩ ንሕና ኣሜሪካውያን ግን እንታይ ረብሓናትና ኣብ ኦሃዮ ዘሎ ኣሜሪካዊ ወይ እውን ኣብ ሲያትል ዘሎ ኣሜሪካዊ ወይ ኣብ ካልእ ዘሎ እንታይ ረብሓናቱ ካብዚ ኩናት እዚ ብርግፅ ነዳዲ ናይ ኢራን ክሰርቅዎ ኣይኮኑን ሶ ክሳራ ተደምሮ ክሳራ ኣብ መወዳእታ ድማ ዓብ ክሳራ እዩ ካልእ ዝኾነ ይኹን ረብሓ የብሎም በዓል እዚ ንእስራኤል ስለ ዘርብሑ እዮም ዛረቡ ዘለዉ እስራኤል እውን ንባዕላ ብዙሕ ረብሓ ካብዚ ኩናት ትረክብ የላን ስለዚ ኢትስ አ ቨሪ ኢንትረስቲንግ ስቶሪ ንሪኦ ዘለና ብኩሉ ኢኻ ከምኡ ዝብሉ ዘለዉ እስራኤል ኣብ ሊባኖስ ሃሪሙ ገለ ኮንዶ ኮን ነቲ መሬት ይወርር እዩ ዝፍትን ዘሎ ነቲ ደቡብ ሊባኖስ ክጥርንፍ እዩ ዝፍትን ዘሎ ግን ኣብኡ ከዓ ሕዝብላ ዕድል ሂቦም የለን ከም ትሪእዎ ዘለኹም ዓቕሊ ፅበት ይሒዝዎም ዘሎ they're all crying everywhere. We have heard from White House officials. Remember, about 6 weeks ago, Steve Witkoff and Jared Kushner were sitting there with the Iranians and said, the U.S. will give you all the uranium you want for peaceful purposes. You just can't use it to enrich a bomb. And Iran said, no. Now they are, of course, adding J.D. Vance to the equation. And so we'll see how things go. We don't even really know what the format is yet. They had indirect talks last time. These ከም ትሪእዎም ዘለዎም እቲ ዘረባ ዘሎ ብኩሎም ናይ ኣሜሪካ ፎክስ ሚድያ ዝበሃል ከመይ ጌርና ምስ ኢራን ኣብ ከምዚ ኮፍ ኢልና ኣለና እዮም ዝብሉ ዘለዉ ከይፈተኻ እምበር ከይፈተኻ ንሕና ኣሜሪካ ንኣክልሲ ኣብዚ እውን ስምዕዎም ኢራንሲ በቃ ጎቦ ኮይኖም እዮም ሓያል ኮይኖም እዮም ከመይ ጌርካ ንሕና ማዕሬና ኣብ ጣውላ ኮፍ ክብሉ ጌርናዮም ኣለና ገለ ነገር ክግበር ኣይክእልን ዓቕሚ ስለ ዘይብልካ እምበር ዓቕሚ እንተዘለወካ እኮ እቲ ምድብዳብ ምጭፍጫፍን ፈቲንካ ኢኻ ስለ ደይሰርሐ ንሱ እኮ ኢኻ ኣብ ጣውላ መፂኻ ዘለኻ ኣብ ጣውላ ዘምፃካ ምክንያት ነቲ ኣብ ባይታ ትፍትኖ ዝነበርካ ክሰርሕ ስለ ዘይከኣለ ንሱ ውፅኢት ከምፅእ ስለ ዘይከኣለ ኢኹም ኣብ ጣውላ መፂኹም ዘለኹም ኣብ ጣውላ እውን ኩሉ ነገር ኣቢትኩም ኣይኮነን ከም ትሪእዎ ዘለኹም እቲ ደብዳብ ይቕፅል ኣሎ እስራኤል ኣብ እቲ ሊባኖስ ዝበሃል ዘሎ ትገብሮ ዘላ ግፍዒ ይቕፅል ኣሎ ኩሉ ነገር ከም ትሪእዎ ዘለኹም እዩ ጀስት ሂስቶሪክ እቲ ህዝቢ ድማ ንእስራኤል መመሊሱ ተቃውሞናቶም ኣብ ልዕሊ እስራኤል እቲ ናይ ኣሜሪካ ፐርሶናሊቲስ ንእስራኤል ቤላ ገይሮም እዮም ዝሃርምዋ ዘለዉ ብከምዚ መንገዲ ክንቅፅል ኣይንኽእል ኢና ረብሓናትና ብሰንኪ እስራኤል ኣብ ሓደጋ ይኣትሎ ዝብል ዘረባ ብብዝሒ ንሰምዕ ኣለና እንዳ ሓደ ካብቲ ኣገራሚ ዘሎ እዚ ናይ ማጋ ምፍርራስ እንድዩ ኣብዚ እውን ስምዕዎ Semitic has been overused. This isn't about Jewish people. This is about the secular Israeli government and their military. Billions of dollars are funneled to Israel, but no one ever talks about the fact that Israel is very capable of defending itself because it has nuclear weapons. And that's the conversation that I would like people to talk about, because I don't think America needs to fund Israel anymore in their defense. Israel has proven that it is definitely willing to defend itself to the point that it has committed genocide in Gaza and is now trying to do the same thing in Lebanon. I hear you. እንታይ እዮም ዝብሉ ዘለዉ መሲልኩም እዚኣ ከትሪእያ ዘለኹም ኤምቲጂ ዝብልዋ ኤምቲጂ ዝብልዋ ሓንቲ ካብተን ዓበይቲ ፖለቲከኛታት ናይ ኣሜሪካ ዝነበረት ብሰንኪ ዶናልድ ትራምፕ ካብ ስልጣና ዝወረደት እያ ሕጂ ድማ እንታይ ትብል ዘላ እቶም ሰባት ሓደ ነገር ገለ ነገር ክግበር ክኽእል ኣሎ ትብላ ኣላ እስራኤል ዝበሃል ሃገር ሃብታም ሃገር እዩ ነፍሱ ክከላኸል ኣለዎ ገንዘብ ንሕና ክንከፍሎ የብልና ኒኩለር ኣለዎ ስለዚ ውግን ተደልዩ ምስ ኢራን ከይዲ ይዋጋእ ንሕና ኣሜሪካውያን ኣብ ጉዳይናቶም ኣቲና ኣብ ሓደጋ ናእትወሉ ምክንያት ክህሉ የብሉን እስራኤል ዝበሃል ናቱ ነፍሲ ይኽኣል ካባና ይፈለየ ኣብ ውሽጣዊ ፖለቲካና ኢዱ ክእቱ የብሉን ዝብል ዘረባ ብኩሉ መንገዲ ድመፅእ ዘሎ እዛ ዘረባ እዚኣ ድማ ከም ሓደ ኤርትራዊ ኮንካ ክትሪኦ ከለኻ ኣዝያ ኣገዳሲት እያ ስለምንታይ ኣገዳሲት ትኸውን እስራኤል ኣብ ቀረብ ኣፍሪካ ብፍላይ እቲ ብልፅግና ኣብዚ እዋን እዚ ኣብ እስራኤልን ኢማራትን ኣሚኑ ነዚ ኩሉ ዕንደራ ክገብሮ ዝፍትን ዘሎ ስለዚ እስራኤል ንባዕሉ ሊሚቴሽን ተጋጢሞ
ኣሜሪካ ዘለዎ ከም ድሌቱ ዝዕንድሮ ዘሎ to some extent ብገለ ደረጃ ሓፁር ከጋጥሞ እንድሕር ኺሉ ብኡ መንፅር እቲ ነተንያሁ ዝበሃል እቲ ሊኩድ ዝበሃል ናቱ ኮሌሽን እቲ ካብ ደም ናይ ሰብ ዘይፀግብ መንግስቲ ናይ ነተንያሁ እንተፈሪሱ ካብኡ ናቡ በስመኣም ክብሉ ይኽእሉ ኾኑ በስመኣም ኢሎም ድማ ብሰላም ምስቶም ዓረብ ድዮም ምስ ጎረባብቶም ኣብ ካልእ እውን ዝፅልዋናቶም ድሓን ክኸውን ይኽእል እዚ ሕጂ ተፈጢሩ ዘሎ ሞመንትም ንእስራኤል ምቅዋም ማለት ኣብ ኣሜሪካ ማለት ኣብቲ ፖለቲካ ኣብቲ ሚድያ ናይ ኣሜሪካ ብፍላይ ኣብቲ ኢንዲፐንደንት ሚድያ ዝበሃል ኣብቲ ሶሻል ሚድያ ንእስራኤል ምቅዋም እቲ ዝበለፀ ምንጪ ናይ ፅልዋይ ኮይኑ ዘሎ ንእስራኤል ትድግፍ ድሕሪ ኮንካ ዓስቲኽካ ትተርፍ ኣንጻር እስራኤል ድሕሪ ኮንካ ድማ እቲ ዝበለፀ ደገፍ ካብ ህዝቢ ትረኽበሉ እዩ እዚኣ ድማ ኣንጻር ኩሉ ተፃቦታት ናይ ሶሻል ሚድያ ኢና ንብለኩም ዘለና ኩሉ እቲ ፕላትፎርምስ ናይ እስራኤል ሓይልታት እዮም ዝቋፀርዎ ኩሉ እቲ ፕላትፎርምስ ማለት እዩ ስለዚ ኣንጻሩ እቲ ህዝቢ ወላ እቲ ኣልጎሪዝምስ ክክልክል እናፈተነ ከሎ እቲ ህዝቢ ደይመደይሉ ደልዩ ነቲ ናይ ኣንጻር እስራኤል ዝግበር ዘሎ ትሕዝቶይ ክሰምዕ ዝደሊ ንዑይ ክድግፍ ዝደሊ ብግምጣሉ እቲ ናይ እስራኤል ቤላ ኣላ እንድሕር ኢልካ ኣምፕሊፋይ ዝገብሮ እቲ ኣልጎሪዝምስ ናብ ኩሉ ከም ዝበፅሕ ክሪኦ ዝደሊ ሰብ ግን የለን because people hate this topic ነዛ ርእሲ እዚ ሰብ ፀሊእዎ ስለ ዘሎ እስራኤል ትገብሮ ዘላ ሕማቕ ድማ መወዳእታ ዘይብሉ ስለ ዝኾነ ካብ ሓደ ሕማቕ ናብ ካልእ ሕማቕ ስለ ትሰግር ዘላ እስራኤል ካብ ኣሜሪካ ክትእለ ኣለዋ ኣብ ኣሜሪካ ኣትያ ድሌታ ትገብሮ ዘላ ድማ ጠጠው ክብላ ኣለዎ እዮም ዝብሉ ዘሎ እዚ ድማ ሓደ ካብቲ ነዚ ታሪክ ነዚ ዘለናይ መድረክ ክቕይር ዝኽእል ዝብልዎ ዘሎ ነገር እንተሎ እሱ እዩ ስለዚ እዚ ኔጎሲዬሽን ዝግበር ዘሎ ናብኡ ክኸዱ ከለዉ ኢራናውያን እንታይ ገይሮም ከይዶም ኣብቲ ነፋሪት መስለኩም እተን ኣብ ቀዳመይቲ መዓልቲ ተኽሲ ኣሜሪካ ዝቐተለቶም ህፃናት ኣብቲ ነፋሪት ምሳቶም ሒዞም መን ከይዶም ሳዕ ክንደይ ኣብ ኣእምሮምን ኣብ ርእሶምን ሕማቕ ነገር ናይ ኣሜሪካ ከም ዘለዎም ንኸፍልጥዎም ኣብቲ ነፋሪት ሒዞም መኸይዶም ትሪእዎ ኣለኹም ኣባስ ኣረጋች እቲ ሚኒስትር ጉዳያት ወፃኢን እቲ ወሃቢ ቃል ናይቲ ፓርላመንትን እዮም ኣብታ ነፋሪት ምሶም ሰቒሎሞም ከይዶም just how powerful this is እንልኩም ጄዲ ቫንስ እውን ናብኡ ተበጊሱ ኣሎ ኩላቶም ዝርርብ ተስፋ ንገብር ተስፋ ገለ ነገር ክመፀሉ ዶናልድ ትራምፕ ከምቲ ዝብለኩም ዘለኹ ይግዕር ኣሎ ጠራዕራ ይብል ኣሎ ነቲ ኩነታት ደፍሽል ዘሎ ወይ እውን ዘበላሹ ዘሎ ግን እዚ ኣብ ሊባኖስ ዝግበር ዘሎ ተግባራት ናይ እስራኤል እዩ ንሱ ድማ ሓንቲ ብዚኣ ክበኩም the United States back into war. What are the consequences of that for the U.S.-Israel relationship? And as somebody who's studied the Israel lobby longer than probably most of us have even been alive, like what would a breakup between the American people, the American public, and the idea of supporting Israel do to the U.S.-Israel relationship? Does that matter at all? Sure. I mean, huge damage has already been done because it's very clear. In fact, it becomes clearer by the day that the Israelis bamboozled us into this war, that they led Trump to decide to attack on February 28th. And it's clearly a failed war. I mean, this was a catastrophic blunder on our part, and the Israelis are responsible for that. So what Trump is now trying to do is shut the war down. And what are the Israelis doing? The Israelis are doing everything they can to prevent us from shutting the war down and to make it go on. This is going to do further damage to Israel's reputation in the United States. And the problem that the Israelis face. ብሓፈሻ እንታይ ዝብል ዘሎ እዚ ኩናት እዚ እንድሕር እዚ ምቁራፅ ተኽሲ ወይ እውን ዘተ ሰላም ተደይ ሰሊጡ እስራኤል ድማ በቲ ሕማቕ ትገብሮ ዘላ ነቲ ኩነታት ክትዕንቅፈት ተኽኢላ እንታይ ከጋጥም ይኽእል ንዝብል እስራኤል ብርግፅ ሰላም ክደሊ ትኽእል እያ ኣብዚ ኩናት እዚ መዓት ክሳራታት የጋጢምዋ ዘሎ ስትራቴጂካሊ ድማ ዝኾነ ዓወት ኣየመዝገበትን ደብዲባ ክትብል ትኽእል ኢኻ ግን ስትራቴጂካል ዕላማታት ናታ ኣይሰለጠን ጥራይ ዘይኮነስ ሓደጋ ወሪድዋ ሃገራት ዓረብ ኣመና ቁጥዐ ልዕሊ ኣሜሪካ ገይሮም ኣለዉ እስራኤል ድማ መበገሲት ናይቲ ስቃዮም ምዃና ፈሊጦም ኣለዉ ኣሜሪካ ኣብ መንጎ ምስ ኣሜሪካ ዝነበሮም ዝምድና ኣብ ምልክት ሕቶ በፅሑ ኣሎ ኣሜሪካውያን ድማ እዚ ኩናት እዚ ብሰንኪ ነተንያሁን ናቱ ስርዓትን ደፊኡ ናብቲ ኩናት ከም ዝኣተዎም ፈሊጦም ኣለዉ ስለዚ ከቢድ ዝኾነ ሓደጋ ብኩሉ ገፅ ይመፅዎ ዘሎ ነተንያሁ ኣብዚ እዋን እዚ እንታይ ክገብሩ ይኽእሉ ብኸመይ ካብዚ ክወፁ ይኽእሉ ወይ እውን እንታይ ምርጫታት ኣሎም ነዚ ኩን ሚድያ ክቋፀሩ ከይኽእሉ ደንትብል ክዛረብ ከለኻ is that we have this alternative media sphere now. And of course, your show is a perfect example of that, where people talk about what Israel is up to and what the U.S.-Israeli relationship has resulted in and so forth and so on in ways that do enormous damage to Israel and the U.S.-Israeli relationship because people get to see the basic facts. That didn't used to be the case.
before we had this alternative media sphere. So this is doing enormous damage to Israel's reputation in the United States. It's making the lobby's job in the United States much more difficult than it ever was. As I like to say, when Steve and I wrote the original article on the lobby, ከም ትሪእዎ ዘለኹም እዚ ሚድያ ሕጂ ተፈጢሩ ዘሎ ድማ ንእስራኤል ካብ ክቋፀርዎ ዝኽእሉ ንላዕሊ ፀገም ፈጢሩሎም ስለ ዘሎ ናይ ብሓቂ እስራኤል ኣብ ከቢድ ዝኾነ ዓዘቕቲ የማትዮም ዘለዉ እዚ ኣልተርናቲቭ ሚድያ ከምዚ ናትኩም ናይ ካሊእ ንእስራኤል ክቋፀርዎ ብዘይክእሉ መንገዲ ነቲ ክፋእ ናቶም ነቲ ሕማቕ ዝገብርዎ ዘለዉ ነቲ ልዕልና ሕጊ ናቶም ነቲ ጥሕሰት ናይ ሕግታትን ኣካይዳ ናይ ዓለምን ነቲ ጀኖሳይድ ዝገብርዎ ዘለዉ ኣበርቲዑ ካብኦም ንላዕሊ ብዝምጉት መንገዲ ንዓታቶም ነቲ ሓሳባቶም ብዘበርዕን መንገዲ ስለ ዝስራሕ ዘሎ እስራኤል ድማ ነዚ ክትቋፀሮ ዓቕሚ ስለ ዘይብላ እስራኤል ከቢድ ዝኾነ ብድሆ ገጢሞ ኣሎ እቲ ነዚ ነገር እዚ ድማ ኣብ ኢዳ ኣይኮነትን ክትቅይሮ እናበለ ይዛረብ ዘሎ ናይ ብሓቂ ዘገርም እዩ ኣብ ፍሉይ ታሪካዊ ፍፃመ ከም ዘለና ጥራይ ንክትፈልጡ ኢለ ካብቶም ኣገደስቲ ሰባት እዮም ትሰምዕዎ ዘለኹም ናይ ሆፕ ትዝብልዎ ዘለዉ ኣብ ባይታ ድማ ንሱ ኮይኑ እቲ ውፅኢት ንዓለምና ሰላም ርቃትን ክመፅእ እናበልኩ ናይ ሎም ኣርሳብ ዝኽድየ ፕሊስ ላይ ግበሩ ሸር ግበሩ ርእቶምን ሓሳብኩም ግደፉ ኣብ ካልእ ትሕዝቶ ክሳብ ንራኸብ ተሓንኩኑ